ኣነ ወዲ 11 ዓመት ምስ ኮንኩ ፈንጂ ተፈንጂሩ ኣዒንተይ ክስእን ክኢለ ማለት እዩ። ሞት መሓሾ ዘረባታት ይመጽእ ማለት እዩ ናብ ኣእዛን። ልዕሊ ኩሉ ዝኸበዳ ነደይ ካባይ ብዙሕ ትጽቢት ነይርዋ። ጓል 11 ዓመት ምስ ኮንኩ ሕማም ኣንቅጺ ኣዒንተይ ዓዊረ ማለት እዩ። ብፍላይ ድማ ዋላ ኣብቲ ሕብረተሰብ ከምዚ ናይ ድንጋጸ መሲሉ ጽብቕትን ዕይንትን ዝብል ቃላት ኣብቲ ቤት ትምህርቲ ምስ መጻኹ ግን ልክዕ ከማይ ዝበሉ ቆልዑ ስለ ዝረኸብኩ ንእሽተይ እውን ብርሃን ስለ ዝነበረትኒ ዳርጋ ብዙሕ ቻለንጅ ኣይሕለፍኩን ማለት። ዋላ እኳ ክልቴና ሓደ ዓይነት ጸገም እንተሃለወና በቲ ሕብረተሰብ ክረአ ከሎ ናተይ ዝገደደ። እቲ ዝኸበደ ኣብ ዩኒቨርሲቲ ብፍላይ ኣብቲ ሎው ዝመረጽኩሉ ወይ ከዓ ሕጊ ዝመረጽኩሉ ግን ኣብቲ መጀመርያ ዓመት ክብድ ይብል ማለት እዩ። ክኽእሎ እየ እንተኢልካ ዘይከኣል ነገር የለን። ምክንያቱስ ከምዚ ኢልካ ምስ ዓይነ ስውር ገዛ ምእላይ ቆልዑ ምዕባይ ብዙሕ ነገር እዩ ዘሎ፣ ግን ቀሊል እዩ። ምክንያቱ ነቲ ግዜ እቲ ዝኸውን መፍትሒ እውን ኣሎ።